تعزبتي لومي سلاسة حدار مبل 42 عمت ممسرات محبر سب إرتراين كندوان نبرت كالجرن كبابيان إيكاكيو أبز معلت مبار فلويتس أمبل أبدراش إيكاك تخيدو علو بعدومات الزمامقة تنبل ممرقتها مصحف إذا أنخد كامت صباي اتسبل مصحف بميكيل جبر هيوس MG ዝተጻሕፈት ኮይና ኣብ ኣዳራሽ ኢካክ ማሕበረሰብ ኤርትራውያን ካናዳውያን ነበርቲ ካልገሪ ሎሚ ተመሪቓ ካብ 3 ፈረቓን ድሕሪ ቀትሪ ዝጀመረ መደብ ክሳብ 6 ፈረቓን ቀፂሉ ምሲዩ ደራሲ ሚካኤል ገብሪ ሂወት ኤምጂ ንዝሓለፎ መስገደል ከም ትምህርቲ ብፍላይ ኣብ ኢንዶኔዥያ ዘሕለፎ ናይ ማእሰርቲ ግዜያት ከም መንጠር መድረኽ ተጠቒሙ ክልተ መጻሕፍቲ ከፍርኽ ኢሉ ንኽትድቅስ ኣይትደቅስ እትብል ቀዳመይቲ መጽሓፍ ክትከውን ከላ ኣብ ካልገሪ ካናዳ ንሕትመት ዝበቃት መጽሓፉ እናኸድካ ምጽባይ እትብል መጽሓፉ ኻ ድሮ ናብ ሕትመት በፂሓ መመረቕታ ተኻይድ ላውዒሉ ኣብቲ ብርክት ዝበሉ ዕዱማት ዝተረኽብሉ ኣጋጣሚ ኣብዛ መጽሓፍ ዘለዎም ርእይቶ ገምጋም መጽሓፍ ቃል ደራሲ ርእይቶታትን ሕቶን ተሳተፍቲ ምልላይ ሓዳስ ናይ ዕዳጋ ንድፊ ኦንላይን ማርኬት ዝርከቦም ትሕዝቶታት ቀሪቦም ንኣባላት ቦርድ ኢካክ ብምውካል መደረ ዘቕረበ ኣቶ ኣብርሃለይ ንስነ ጥበባዊ መድረኽ ጥራሕ ዘይኮነ ካልእ ንሕብረተሰብ ኤርትራ ክጠቅምን ክዕብን ዝኽእል ንጥፈታት ኣዳራሽ ኢካክ ክፉትን ነፃን ምዃኑ ብምሕባር ኢካክ ወትሩ ኤርትራውያን ክዕወቱን ክዓብዩን ክእከቡን ክደጋገፉን መንእስያት ክጥርነፉን ክግልገሉን ክመርሑን ክምርሑን ንኹሉ ክፉት ምዃኑ መዘኻኽር ቅሪቡ ደራሲ መጽሓፍ እናኸድካ ምጽባይ መንእሰይ ሚካኤል ገብሪ ሂወት ኤምጂ ኣብ ካልገርን መላእ ካናዳን ክትበጽሕ ናብ መላእ ዓለም እውን ክትዝርጋሕን ንብዙሓት ኣመዳይ ስነልቦና ኣበርክቶ ክትገብር ተስፍኡ ገሊጹ ጽምብል መምረቕታ መጽሓፍ እናኸድካ ምጽባይ ብሚካኤል ገብሪ ሂወት ኤምጂ ብመሸጣ መጽሕፍትን ክታም ደራስን ናይ ሓባር ስእልን ብምውሳድ ተዛዚሙ